ማሰሪያ ኃጢአት ወሎ ለውጥ አምላክ ዜስ ቅዱስ ስር ኃጢአት አለም በደመጎጎንቱ የእስራኤልኩም ኃጢአተኩም ዘገበርኩም ስከዚያ አንተ አጥተው ጋር ፍናታ ጉጣ ማታ አርጎ ጣናት ጎኑ ጣኖ ጣኖ ተፎ ይብራን ይረስ ይረስ ይኩንዱ ላለም ተስማት እግዚኦ ማረነ ክርስቶስ ማሰሪያ እንዱሙ አግዝያብሔር ወአይና ግዝያብሔር ባህርዘ ማርና እንድነጽ ያሃልወና በእንትናገን አሰርቶ ብዙ ክርስቶስ ተንሳ ሙታን Yes, one and one.
ዓመት ናይ ባርኸልና ናይ ሰላም ናይ ምሕረት ናይ ድሕነት ናይ ፍቕሪ ኣውደ ዓመት ይግበረልና ከምቲ ኣብ ቀራንዮ ኣብ ጎልጎታ ደሙ ብምኽዓው መሪዶ መቓብር ብምውራድ ንሓጢኣትና ደምሲሱ ማእሰር ሞትና ኣፍሪሱ ህይወት ንዓለም ዝሃበ ዳግም ሕጂውን ምሕረቱ ክበና ንሃገርና ንህዝብና ሰላም ክብ ኣምላኽና ቅዱስ ዋዲ ይኹን ስደትና ዘብቃዓሉ ሕማምና ዝፍወሰሉ ሽግርና ዘለየሉ ምፍላያልና ምሕፋምና ዝኾነሉ ቤተ ክርስቲያንና ሰላማ ዝነብሰሉ ዘመን ይግበረልና ኣምላኽና። በረኸትን ረድኤትን ርኅራ ማላጅነትን ናይ ወላዲት ኣምላክ ድንግል ማርያም ኣይፈልየና ኣቡነ ዘበሰማያት ንበል ኣብ ሰማያት ነብር ኣቦና ኣፍቁር ወድወቲ ኢየሱስ ክርስቶስ ፍርሀት ለምንና ኣሜን።